سلام كميت خنو كبرات تخاتلتي جي استوديو نحجي زتدالو زيناتات حيزلكم قريب اللهو سناي مكتتال اب جما جنبحر يمن جالباب متحلا بوحدو زبوزحو ايتوبيا وينزركبوهم كاب هاجرات قرنا افريكا زتسددو 38 سباتكم زموتو سمزت كبابي غليصون እታ አስታት 257 ጽዒና ዝነበረት ጀልባ በሰንክ ቡርቱዕ ንፋስ ከም ዝተሓለት ካብታ ሓደጋ ዝደሓኑ ሰባት ሓቢሮም ክሳብ ሕጂ ድሃዮም ዝጠፍኡ አስታት 100 ሰባት ንምርካብ ጻዕሪ ይግበር ከም ዘለውን ተገሊጹ አብ ምብራቅ ዓደን ኣብ ዝርከብ ሩዱም ዝርከቡ ሰበስልጣነት ከባቢ እቶም ኣብታ ጀልባ ዝነበሩ ስደተኛታት መብዛሕቶም ኢትዮጵያውያን ስደተኛታት ከም ዝኾኑ ሓቢሮም بأشحات زغو صارو نابهاقرات وشمت عرب زسدادو إيتوبياويان نيمن كم سقاقري كم زتقوملا ينقرم ديركتر من محدار رودوم هادي الكورمان معاكن زينا رويتورس أبزهابو حابريتان تاجالبا نابه قماقن بحري كم مبسحا كم زتحالتيو حابيرم قففت عاسان نبرتن كابتوم سدتنياتات سبعان شمونتن كدحنو كيلوم أبحان تجالبا مسؤوم زنوبرو أستات حادم إتكالوت كم ዝጠፍኡ ድማ ሓቢሮም ኢሉ ወሲኹ እቲ ናይ ምድላይ ስራሕቲ ሕጂ እውን ይቕፅል ኣሎ ብምባል ብዛዕባ እቲ ሓደጋ ንሕቡራት ሃገራት ከም ዘፍለጡ ገሊጹ ብመሰረት ጸብጻብ ሕቡራት ሃገራት ኣብ ዝሓለፈ ዓመት ካብ ሃገራት ቀርኒ ኣፍሪቃ ዝተሰደዱ 97,000 ስደተኛታት ናብ የመን ምእታዎም ገሊጹ ኣብ የመን ዋላ እውን ኩናትን ዕጡቋት ሕቲ ኣብ ልዕሊ መራክብ ቀይሕ ባሕሪ ዝፍጽምዎ መጥቃዕትን ተቐጽለን ናብ ሃገራት ማእከላይ ምብራቅ ከኣትዉ ዝብገሱ ስደተኛታት ብየመን ከቋርጹ ካብ ምፍታን ድሕር ኣይበሉን ቀዳማይ ሚኒስተር ኢትዮጵያ ኣብይ ኣሕመድ ክሳብ 30 ሰነ ኣብ ዘሎ ግዜ ከባቢታት ዞባ ምዕራብ ትግራይ ጎቢጦም ዘለዎ ዕጡቋት ኣምሓራ ክወፁ ኣብቶም ከባቢታት ዝርከቡ ምምሕዳራት ክልል ኣምሓራ ክፈርሱን ተመዛበልቲ ናብ መረበቶም ክምለሱን ተግባራዊ ክገብር ምዃኑ ምሕባሩ ስዒቦም ኣብቲ ከባቢ ዘሎ ኩነታት ፀጥታ ካብ ግዜ ናብ ግዜ እናባእሰ ይመፅእ ምህላው ዝገለጹ ምንጭታት ትማሊ ኣብ መንጎ ብደመቀ ዘውዱ ዝምርሑ ምልሻታት ብዝተፈጥረ ሕድሕድ ግጭት ሓደ ካብ መራሕትቶም ምልሻታት ከም ዝተቐትለ ተሓቢሮም ኣብቲ ትማሊ ኣብ ከተማ ሑመራ ጠንቆ ብዘይተፈልጠ ምኽንያት ኣብ መንጎ ብኮሎኔል ደመቀ ዘውዱ ዝምርሑ ዕጡቋት ዝተወልዐ ግጭት ብዙሓት ምማቶም ዝገለጸ ምንጭና ሓደ ካብቶም ዝተቐትሎ ኮማንደር ፍስሓ ከም ዝርከቦም ገሊጹም ኮማንደር ፍስሓ ሓደ ካብቶም ኣብ ዞባ ምዕራብ ትግራይ ንዕጡቋት ኣምሓራ እናመርሐ ኣብ ልዕሊ ነበርቲ እቲ ከባቢ ዝኾኑ ተጋሩ ድማ ከቢድ ገበናት ምጽናት ዓልየት ክፍጽም ዝጸንሐ ምዃኑ ዝንገር እዩ ኣብታ ተኸርዲና ዘላ ሱዳናዊት ከተማ ኢልፋሸር ኣገልግሎት ክትህብ ዝጸንሐት እንኮ ሆስፒታል ድሕሪ ዘጋጠማ ደብዳብ ካዓጽውዋ ከም ዝተገደዶም ደኳትር እታ ሆስፒታል ሓቢሮም ሱዳን ንዝሓለፈ 14 ኣዋርሕ ኣብ ጽዑቕ ኩናት ሓድሕድያ ተጸሚዳ ዘላ ኣልፋሸር ኣብ ዞባ ዳርፉር እታ እንኮ ኣብ ትሕቲ ሰራዊት ሱዳን ዘላ ከተማ እያ እታ ከተማ ብሓካይም ብዘይዶብ ሓገዛት እናተገብረላ እያ ኣብታ ከተማ ኣገልግሎት ክትህብ ጸኒሓ ቅድሚ ሓያለ መዓልታት ኣብታ ሆስፒታል ደብዳብ ተፈጺሞ ኣብ ልዕሊ ኣብታ ሆስፒታል ዝሕከሙ ዝነበሩ ሰለማውያን ሰባት ሞትን መቕሰልትን ከም ዘስዓበ ይዝከር ብተወሳኺ ብሕመቲ ዝምርሑ ሓይልታት ውሃብ ህጹፅ ደገፍ ብቐዳም ናብታ ሆስፒታል ብምእታው ዕግርግር ከም ዝገበሩ ናይ ዓይኒ መሰኻክር ሓቢሮም እቶም ዕጡቋት ናብቲ ሆስፒታል እናተኰሱ ብምእታው መድሃኒታትን ናውቲ ሕክምናን ናብ ኣምቡላንስ ጽዒኖም ከም ዝወሰድዎን ኣብ ልዕሊ ኣባላት እቲ ሕክምና ምጉዕባዓን ምፍርራሕን ከም ዝፈጸሙ እውን እቶም መሰኻክር ዓይኒ ገሊጾም ምክትል ሓላፊ ሓካይም ብዘይዶብ ኣብ ሱዳን ማክሲሚለን ኮዋለስኪ ንስ ቢቢሲ ኣብ ዝገበሮ ቃለ ምሕተት ዕግርግር ስለ ዝነበረ ሰራሕተኛታትና መን ብጥይት ዝተሃርመ ወይ ዝተቐትለሎ ክፈልጡ ኣይከኣሉን ኢሉ
አቀድማ ቢሎም ሐካይ መታ ሆስፒታል በሰንክስ ጋጽተታ ነቶ ሆስፒታል ናብካል ቦታ ከጉዕዝወ መደብ ከም ዘለዎም ነቢቢሲ ሐቢሮም ነረምዮም ብቀዳም ኣብ ልዕልቲ ሆስፒታል መጥቃዕቲ ኣብ ዝተፈጸመሉ ዓሰርተ ተሓከምትን ውሑዳት ኣባላትን ጥራይ ከም ዝነበሩ እውን ክፍለጥ ተኻኢሉሎም ሓካይም ብዘይደብ እቲ ሕክምና ናብቲ ኩናት ዝከየደሉ ዘሎ ግንባር ኣዝዩ ቀረባ እዩ ስለዚ ሕጂ ግድን ክንዓፅዎ ኢና ክብል እዩ ገሊጹ ምክትል ሓላፊ ሓካይም ብዘይደብ ኣብ ሱዳን ማክሲሚልያን ኮዋለስኪ ኣብቲ ቦታ ቀረብ ነዳዲ ኤሌክትሪክን ማይን ከምዚ የለ ብምሕባር ነቲ ሆስፒታል ናብ ካልእ ቦታ ክሳብ ዘጉዕዝዎም ብውሕዱ ንሓደ ሰሙን እቶም ብጥይ ዝተሃርሙ ሰለማውያን ሰባት ኣብ ጥራይ ጎልጎል ክገድፍዎም ከም ዝተገደዱ ገሊጹ እቲ ብቐዳም ኣብ ልዕሊ እቲ ሆስፒታል ዝተፈጸመ መጥቃዕቲ ኣብ ሱዳን ሕጊ ከምዚ የለ ዘርኢ ከም ዝኾነ እውን ምክትል ሓላፊ ሓካይም ብዘይደብ ኣብ ሱዳን ማክሲሚልያን ኮዋለስኪ ገሊጹ ላዕለዋይ ሓላፊ ህፁፅ ደገፋት ሓካይም ብዘይደብ ሚኬል ላቻሪተ ነቲ ኣብ ልዕሊ እቲ ሆስፒታል ዝተፈጸመ መጥቃዕቲ ጠገለ ዘይብሉ ብምባል ኩሎምቶም ኣብ ኩና ተፀሚዶም ዘለዉ ዕጡቓት ሓላፍነት ክወስድሉ ከም ዘለዎም ገሊጹ ብጀካቶም ብሕመቲ ዝምርሑ ሰራዊት ውሃብ ህፁፅ ደገፍ እቶም ብጀነራል ዓብደልፋታሕ ኣልቡርሃን ዝምርሑ ሰራዊት ሱዳን እውን ሰብኣዊ መሰላት ብምግፋፍ ይንቆፍ እዮም እንተኾነ እዛ ኣብታ ከተማ ኢልፋሸር እንኮ ኣገልግሎት ክትህብ ዝፀንሐት ሆስፒታል ንክትዕፆ ቀንዲ ምኽንያት ዝኾነ እቶም ብሕመቲ ዝምርሑ ዕጡቓት ከም ዝኾኑ እዩ ተገሊጹ እታ ሆስፒታል ኣብቲ ከባቢ እታ እንኮ መጥባሕቲ ናይ ምግባር ዓቕሚ ዝነበራ ኮይና ኣብ ዝሓለፈ ሓደ ወርሒ ጥራይ ልዕሊ 1300 ብጥይ ዝተሃረሙ ሰባት ኣብታ ሆስፒታል ሕክምናዊ ሓገዛት ከም ዝተገብረሎም ሓካይም ብዘይደብ ይሕብር ኣብ ሱዳን ኣብ ወርሒ ሚያዝያ 223 ኩናት ሓድሕድ ካብ ዝጅምር ልዕሊ 15,000 ሰባት ከም ዝተቐተሉን ኣስታት 9,000,000 ሰባት ካብ ቤት ንብረቶም ከም ዝተፈናቀሉን ክፍለጥ ተኻኢሉሎም እዚ ኸዓ ሱዳን ኣብዚ እዋን ኣብ ዓለም ብሰንኪ ኩናት ዝበዝሐ ህዝቢ ዝተፈናቀለላ ሃገር ክትከውን ኣኺልዋሎም ኣብ ዝሓለፈ ሰሙን 35 ህፃናት ዝርከብዎም ብውሕዱ 150 ሰባት ኣብ ዞባ ገዚራ ብሰራዊት ሕመቲ ብጅምላ ከም ዝተቐተሉ ዝገልጽ ጸብጻብ ወፂ ምንባሩ ዝዝከር ኮይኖም ኣብ ዞባ ሰሜን ዳርፉር ብሎሪ ተጻዒኖም ናብ ደቡብ ሱዳን ዝጓዓዙ ዝነበሩ 17 ኤርትራውያን ዝርከብዎም ሰባት እውን ብሰራዊት ሕመቲ ኣብ ዝሓለፈ ሰሙን ብዘስካሕክሕ ኣገባብ ተቐቲሎም እዮም ቤት ጽሕፈት ባይቶ ጸጥታ ሕብራት ሃገራት ኣሜሪካ ኣብ ቃዛ ምቁራጽ ተጻወታት ንኽግበር ዘቕረበቶ ውጥን ከም ዝድግፍ ኣፍሊጡ እቲ ኣብ ዝሓለፈ ወርሒ ብፕረዚደንት ኣሜሪካ ጆ ባይደን ዝቐረበ ውጥን ሙሉእ ምቁራጽ ተጻብኦ ክግበር ምፍታሓን ምልዋጥ እሱራትን ሓማስ ጆሆ ዝሓዞም እስራኤላውያንን ኣብ እስራኤል ዝተኣስሩ ዜጋታት ፍልስጥኤምን ዝብሉ ጠለባት ዝሓዘ እዩ 14 ኣባል ሃገራት ባይቶ ጸጥታ ሕብራት ሃገራት ነዚ ውጥን ደጊፈን ከድምፃን ከለዋን ሩስያ ድማ ድምፂ ተዓቅቦ ገይራ ውሳነ እቲ ባይቶ እቲ ኣብ ቃዛ ዝቕጽል ዘሎ ኩናት ደው ንምባል ዝወፀ ውጥን እስራኤል ከም ዝተቐበለቶ ክገልጽ እንከሎ ሓማስ እውን ክሰማምዓሉ ይሓትት ኣምባሳደር ኣሜሪካ ኣብ ሕብራት ሃገራት ሊንዳ ግሪንፊልድ ንሎሚ ንሰላም መሪፅና ለና ክትብል እውን ተዛሪባ እቲ ኣብ ቃዛ ዘሎ ኩነታት ኣዕናዊ ክትብል ዝገለጸቶ ኣምባሳደር ብሪጣንያ ባርባራ ውድዋርድ ብወገና እቲ ጭንቀትን ስቅያትን ነዊሕ ገሪኦም ኩሎም ወገናት ነዚ ዕድል ክቕበልዎን ንህዝብታት እስራኤልን ፍልስጥኤምን ውሕስነትን ምርግጋእን ዝህብ ዘላቒ ሰላም ከውሕሱን ንጽውዕ ኢላ ኣብ ዝሓለፈ ዓመት ፕረዚደንት ኣሜሪካ ባይደን ነቲ ሰለስተ ክፋል ዝሓዘ ውጥን ወግዓዊ ክገብር እንከሎም ኣባል ሃገራት ጉጅለ ሸውዓተ ከም ዝተቐበሎኦ ዝዝከር እዩ እቲ ሕጂ ባይቶ ጸጥታ ዝሃቦ ድምፂ ድማ እቲ ጐንፂ ደው ንምባል ኣብ ልዕሊ ክልቲዮም ተጻባእቲ ሓይልታት ጸቕጢ ከሕድር እዩ ተባሂሉ ትፅቢት ይግበር ትማሊ ሚኒስትር ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብቲ ስምምዕ ንኽብጻሕ ዘኽእል ደገፍ ንምጥንኻር ምስ ቀዳማይ ሚኒስትር እስራኤል በንጃሚን ነታንያሁ ሓዊሶም ምስ ዝተፈላለዩ መራሕቲ ሃገራት ወፃኢ ተራኺቡ ከም ዘለውን እቲ ዝወፀ ዜና ኣረዲኡም ኣብ መወዳእታ ኩብራት ሰማዕቲ ሓሙስ 13 ሰነ ኣብ ዝጅምር ሻምፒዮን ቅድድም ብሽክለታ ኤርትራ
አቦስ አሃግራት ምዝርከባ ክለባ ዝወራደሩ ሃያሎ ኤርትራውያን ፕሮፌሽናል ተቀዳደምቲ ክሳተፉ ምኳኖም ተገሊጹ። እዚ ብተቀዳደምቲ ይኹን አፍቅርቲ ቅድድም ምሽግለታ ኤርትራ ብሉዑል ህርፋን ዝበሃግ አብ ማእከል ከተማ አስመራ ዝቃናዕ ውድድር ብብሕቲ ዝካየድ ቅድድም ኮይኑ ደቂ ተባዕትዮን ደቂ ኣንስትዮን ብደረጃታት ክልዕ ዕድመ ጁኒየር ትሕቲ 23 ዓመትን ከምኡውን ሲኒየርን ዘወዳደር እዮም። ሰነዳት ማሕበር ቅድድም ምሽግለታ ዓለም ወይ ዩሲኣይ ከም ዘረጋገጾም ኣብዛ ዓመት እዚ ኣብ ዝተፈላለያ ሃገራት ዓለም ዝርከባ ክለባ ዝተፀንበሮ 18 ፕሮፌሽናል ኤርትራውያን ተቀዳደምቲ ከም ዝርከቦ ገሊጾም። ዛጊት ክንደይ ካብዚኣቶም ናብቲ ኣብ ኣስመራ ዝካየድ ሻምፒዮን ቅድድም ምሽግለታ ኤርትራ ከም ዝወዳደሩ እኳ እንተዘይነፀረን ቢንያም ግርማይ ዝርከቦም ሓያሎ ክሳተፉ ምዃኖም እዩ ዛጊት እቲ ሓበሬታ ጠቒሱ ዘሎም።